Hi everybody. ሰላም ሰላም። ሰላም ሰላም፣ እንኳዕ ደሓን መጻኹም። Hello. Hi ሚካኤል፣ ሚካኤል። የማነ፣ hi ሰላም፣ እንኳዕ ደሓን መጻኹም። Hi ቅሳነት። ጆን፣ hi፣ እንኳዕ ደሓን መጻኹም። Sorry፣ ሎማዓንቲ actually ኣይነገርክኹምን ክመጽእ ደይንመጽእ። ትሬኒንግ እየ ውዒለ ሎማዓንቲ፣ ናይ ብዙሕ ናይ ትራማ ትሬኒንግ ነርኒ፣ ናይ ቆልዑት ናይ ትራማ ትሬኒንግ ነርኒ። So መጺአ ክገብር ደ ሎማዓንቲ ኣይገብርነ፣ ኣይፈለጥኩን ነይረ። So ኣጋጣሚ ቁሩብ ክኣቲ እየ ሎማዓንቲ። Just basically ናይ ብቐዳማይ ዝነበረ ናይ ብዛዕባ ናይ እቲ ርእስቲ ዝነበረ ብዛዕባኡ ቁሩብ ክምለስ እየ ማለት እዩ። እቲ ሕቶታትን እቲ ኮመንት ዝነበረ ሃይማነ ዝነበረ ብዛዕባኡ ክምለስ እየ ሎማዓንቲ። ኣይታ ብጣዕሚ ኢንትረስቲንግ ቶፒክ እዩ ነይሩ። ኢንትረስቲንግ ኮመንት ካብኡ ትገብር ዝነበሩ። I just want ርእይቶ ናቱ ክህብ ማለት እየ። By the way፣ ብጣዕሚ ገሪምኒ፣ ብዙሓት especially ደቂ ተባዕትዮ ብዙሓት ሲ they actually took it። ብዙሓት ጽቡቕ፣ እዚ ጽቡቕ ትምህርቲ እዩ ገለ ኢሎም ሲ፣ ኣነ ከማን ንባዕለይ ሲ ገሪምኒ ከምኡ ኢሎም። Yes, of course፣ ገሊኦም ነይሮም ተኣሽም ዝብሉ፣ which is it's okay። ኩልና ናትና ርእይቶ ኣለና፣ ናትና ኦፒኒየን ኣለና ማለት እዩ። Hi መንገስ። So ኩሉ ሰብሲ ናቱ ርእይቶ ኣለዎ ወይ ናቱ ኦፒኒየን ኣለዎ ማለት እዩ። ግን ገሊአን ነይረን ኣብኣ ማለት እዩ ቁሩብ ደበላ ብዛዕባአን ክዛረብ ማለት እየ ደለ። So like I said, hi ኤፍሬም፣ ቁሩብ ስጋዕ ተኣትዉ መኸብለ። So just ብዛዕባኡ continue ክንገብር ኢና ማለት እዩ። Thank you, thank you። ወዲ ቀሺ ተስፋ፣ እዚ ተስፋ። Welcome. Thank you. Hi ኤርትራ። የማነ፣ nice to see you too. Thank you. Thank you። ብጣዕሚ እቲ ብዙሕ ኮመንት ደበልኩም ለይሰ I'm ብጣዕሚ ተኣሽሙ ኾነ ማለት እዩ። ገሪምኒ ከማን ንባዕለይ እስቲ፣ ከም ዝበልኩኹም ኩሉ ግዜ እዚ ናይ ዲስካሽን ክንዘራረበሉ ማለት እዩ። And it's okay, it's healthy። ነናህና ተኣሽሙ ክህልወና፣ ኦፒኒየን ክህልወና፣ ነናህና ርእይቶ ክህልወና it's healthy እዩ። እንኳዕ ብደሓን መጻእካ። I don't know ሂብሩ ከመይ ጌርካ ኣይፈልጥን እየ። So እንኳዕ ደሓን መጻእካ። ሽምካ ኣይብሎን። ቢንያም፣ welcome, welcome to you too። ዘማይ፣ ዘማይ፣ welcome, welcome. So let me know and ለምለም, welcome. Let me know እንድሕር more opinion እንድሕር ኣለኩም። But ናተ you see ኣነ ከም ዝበልኩም like ፕሮፌሽናል ኮይነ ስለ ዝሰርሕ ናይ ኮሚዩኒቲ ገለ ናተይ ፐርስፐክቲቭ ኣለኒ ማለት እዩ። And ኩሉ ሰብ ከዓኒ ነናቱ ፐርስፐክቲቭ ኣለዎ ማለት እዩ፣ ነናቱ ኣረኣእያ ኣለዎ ማለት እዩ። And it's okay፣ ደሓን እዩ። ዋላ ምሳይ እንድሕር ኣግሪ ደይገበርኩም ምሳይ ዋላ እንድሕር ተኣሽሙ it's okay, because that means healthy discussion ኢና ደሊና ዘለና ማለት እዩ። Okay, so we'll just talk about it ሎማዓንቲ more። An example እንታይ ኣምፅእ ኣለኹ? ኤግዛምፕል ማለት እዩ። መብዛሕትኡ ግዜ እንታይ ሪአ መስልኩም ኣብዚ ኮመንት፣ እቶም ገሊኦም ሲ እንታይ ነቲ ካልቸር፣ እቲ ባህልን እቲ ልምድን ሲ ተኣሽሙ ኣይፈለጥናዮን ኣይፈላለናዮን ዘለና። ኦኬ፣ ሓደ ሓደ ግዜ እቲ ባህልን ልምድን ብኸመይ መፂኡ ወይ እቲ ግዜን ገለን ኣይበልናዮ። Thank you ለምለም። ኣይንፈልጦን ኢና ዘለና ማለት እዩ። Thank you ሳህለ፣ መርሓባ መርሓባ። Thank you። ኣይፈለጥናዮን ብዙሕ ድሪኦ because ሓደ ሓደ ግዜ for the lack of knowledge ወይ lack of education ወይ ትምህርቲ ዘይምህላው እዩ ማለት እዩ። I know personally ኣይወስዶን እየ ብዚ ዋላ ሕማቕ እንድሕር ኣቢሎም፣ ከዚ እንድሕር ፈሊጦም ሲ ከምኡ ከብል ኣይክእልን እዮም ማለት እዩ ድብል፣ right? And ፈተል፣ እንግሊሽ ዲኻ ትዛረብ ዋላ do you speak English or other language or mix? Mine is Tigringlish። ትግርኛን እንግሊሽ ዝተሓወሰ እዩ ናተይ፣ right? Because that fits me, that's who I am ማለት እዩ። Okay, hi ወይኒ። But anyway, so ብዙሕ ድረኣኽዎ ሲ there's some confusion between ባህሊ and ልምዲ ተኣሽሙ። Our culture ከምኡ ይኮነን፣ our culture ከምኡ ይኮነን። ሰብ ብዙሕ ይሰምዖ ነይረ ማለት እዩ። ናይ ሰብ እንታይ ሓስበ ቢለ፣ wait, what is our culture? ካልቸርና እንታይ ማለት እዩ? ቢካዝ ካልቸር ክትብል ከለኻ ወይ እቲ ታሽሙ ንኩሉ ሰብ ዲፍረንት እዩ፣ ዝተፈላለየ ማለት እዩ። ኦኬ፣ ናትካ ካልቸር ዋላ ካብ ሓንቲ ሃገር መፂና ከለና ካብ ሓንቲ ታሽሙ ናትካ ካልቸር፣ the way ስኻ ትሪኦ ካልቸርካ ንዓይን ዝተፈላለየ ክኸውን ይኽእል እዩ። ዋረ ኢቭን ኣብ ሓንቲ ገዛ፣ ሪመምበር ቅድሚ ሕጂ ኣብ ሓንቲ ገዛ ዋላ ከለኻ እቲ ካልቸር ዋላ ዲፍረንት ክኸውን ይኽእል እዩ። ኦኬ፣ ዝተፈላለየ ክኸውን ኣረኣእያና ማለት እዩ። ሃይ መእብ፣ by the way, I'm gonna mention you today, okay? Because ዋላ ምሳይ ኣግሪ ተደይገበርካ እቲ ትብሎ ዝነበርካ ብጣዕሚ it was good. That's a healthy discussion, መብ። Okay, so I will mention you today. That's an example ዝረኣኽዎ ማለት እዩ። ኣያ ዝረኣኽዎ፣ I thought that was a healthy discussion ማለት እዩ። So anyway, ብኸምኡ ኢና ከነብል ማለት እዩ። So example ብዙሕ ነገር እንታይ ትመፅእ ነራ ኣብኣ ኩኪን፣ right? ኣብ ገዛ ዋላ እዚ ኩኪን መፅና፣ ኦ ሰብኣይ ኣብ ክሽነ ክሓልፍ ኣይግብኦን እዩ ገለ እሳ ብዙሕ ተፍርሓና ነራ ትመፅእ ነራ ማለት እዩ ኣብዚ። And I thought, well, example ኣብነት ክቦም ማለት እዩ ኢለ ማለት እዩ፣ right? And ሃይ ዘመን። So ንዓይ ኣብ my mind መፀ፣ ኣብ ኣእምሮይ መፀ was like, well ኢለሲ ምስ መብ ከዓ ተዛሪብናሉ ነርና ኣብዚ ማለት እዩ። ያ እቲ ካልቸር ክንብል ከለና ሲ ብዛዕባ ሕጅስ ብዛዕባ ኩኪን ኢና፣ ብዛዕባ ኩኪን ንስከ ንዛረብ ማለት እዩ። ኦኬ፣ ስራሕ ናይ ሰበይቲ እዩ ተባሂሉ ኩኪን፣ ራይት? ግን ብኸመይ መፅኡ እዚ ብተኣሽሙስ ንብሎዶኒ፣ ራይት? For example, my favorite chef, okay, ሓበሻ ሸፍ ማለት እዩ። Who knows Marcus Samuelsson? ኢትዮጵያዊ፣ ኣብ ኢትዮጵያ ዝተወልደ ስዊዲሽ ሸፍ፣ ራይት? He's awesome, right? ኣበይ ሕጂ ሲ ብዛዕባኡ ንዛረብ ኣለና ሕጂ፣ ራይት? ኢማጂን ንዑ ኢሎም መሲ እስኻ ሰብ እዚ ኩክ ምግባር ሲ ፀብሒ ምስራሕ ገለስ ናይ ኣንስቲ እዩ ኢሎሞ። ናይ ኣንስቲ እዩ እዚ፣ እስኻ ንዓኻ ወላ ኢሎሞ እውን ክኸውን ይኽእሉ እዮም፣ ራይት? ክዓቢ ከሎ ኢማጂን እንድሕር ሰሚዕዎም ነይሩ፣ ነዚ ባህልና ኣይኮነን ናይ ኣንስቲ እዩ፣ ኦኬ፣ እንድሕር ኢሎሞ ነይሮም፣ ራይት? Imagine we would not be talking about him. ሕጂ ሲ ብዛዕባኡ ከማን ኣይምተዛረብና ነርና፣ ራይት? He's the greatest chef. ብጣዕሚ ፅቡቅ ሸፍ እዩ፣ ራይት? ሕጂ ሲ ኣይ ኤግዛምፕል ማለት እየ ንሰብኣይ ዲ ንሰበይቲ ሲ ነው እዚ ናይ ሰበይቲ ስራሕ እዩ፣ እዚ ናይ ሰብኣይ ስራሕ እዩ፣ እዚ ናይ ጓል ናይ ቆልዑት ማለት እዩ ናይ ጓል ስራሕ እዩ፣ እዚ ናይ ወዲ እዩ ኢልና እንድሕር ኣቢልናዮም ሲ ሊሚት ኢና ንገብሮም ዘለና። ሕጂ እዚ ወድኻ ወይ ጓልካ እንድሕር the best chef maybe ክኾኑ እዮም፣ we don't know እንታይ ክኾኑ እዮም፣ ወይ እታ ጓልካ the best engineer ክትከውን እያ ዋላ ገለ። ግን እንድሕር ኢልና ኦ ባህልና ኣይኮነን እዚ፣ ራይት? ባህልና ካልቸርና ሃይ ወይኒ ባህልና ኣይኮናን እዚ እንድሕር ኢልና ናናስ we would not have some እዚ ሃይ ማርታ፣ ማርከስ ሳሙኤልሰን የብልና። ካልኦት እውን መሊኦም ኣለዉ ማለት እዩ። እሱ እየ ዝፈልጦ ሓበሻ ማለት እዩ። That's why ንዕኡ ይብል ኣለኹ። We would not ከምኡ እንድሕር ኢልና። By the way, ሓንቲ ነገር ደበልኳ ብትግርኛ ክብላ፣ what good is a culture if it doesn't serve ነቶም everybody that is, you know, following it? እቲ ካልቸር ሲ እንታይ እቲ ጠቕሙ፣ እንታይ እቲ ተኣሽሙ እንድሕር ኩሉ እቲ ኣብ ውሽጢ ዘሎ ወይ ኩሉ ሲ እንድሕር ደይጥቀም ኣሎ ማለት እዩ። Okay, what good is it then? Okay, another example ክህብ ደለ is because I've been thinking about it. ይሓስበሉ ነይረ። ካልእ ኤግዛምፕል ዘለኒ is, for example, ኣብ ሕጂ ዝቐረባ ግዜ ማለት እዩ፣ I don't know ዓመት ከማን ገይሩ ዲ፣ ኣብ ሳዑዲ ዓረቢያ ማለት እዩ women are allowed ሕጂ ድራይቭ ክገብራ መኪና ማለት እዩ፣ ራይት? መኪና ድራይቭ ክገብራ ሲ ክዝውራ ሲ ተፈቒድለን ማለት እዩ። ኦኬ፣ ኢማጂን ሰበይቲ ሲ መኪና ክትዝውር ንዓና ሕጂ it's not a big deal ኣብዚ because ኩሉ ስለ ንገብሮ ኣብዚ every day ንዓና big deal maybe ኣይኮነን ክኸውን ይኽእል እዩ። ግን ኣብኡ ሲ ኢማጂን ክንደይ ፅቡቅ ነታ ሰበይቲ ጥራሕ ደይኮነ ሲ ነቲ ፋሚሊ፣ ኦኬ፣ ነቲ ፋሚሊ ክንደይ ፅቡቅ ንደቃን ንሰብኣያን። ኢማጂን ኣነ እንታይ ይሓስብ ነይረ፣ ኢማጂን ሰብኣያ እንድሕር ሓሚሙ፣ ኦኬ፣ ቆልዑት ሓሚሙማ እቲ ሰብኣያ ኣይነበረን። Now imagine she's stuck because መኪና ዘዊራ ስለ ዘይትኽእሎ፣ ራይት? ሕጂ ግን መኪና ስለ ድብላ እቲ ሰብኣይ እንድሕር ደየለ ነቶም ደቃሳ ኣብ ካልእ ክተብሎም ትኽእል፣ ናብ ናብ ሕክምና ድዩ ወላ ዝኾነት ነገራት ከዓ ክትገብር ትኽእል ማለት እዩ። ኦኬ፣ ሰብኣይ እንድሕር ዘየለ ዝኾነት ነገር ባዕላ ከተሳለጥ ትኽእል፣ ራይት ማለት እዩ። ሶ እዚ ሲ ንዓኣ ጥራሕ ፍሪደም ዘይኮነሲ፣ ንዓኣ ጥራሕ ናፅነት ዘይኮነስ፣ ንደቃ፣ ነቲ ፋሚሊ ናታ፣ ምስ ሰብኣያ ኩሉ ማለት እዩ፣ ነቲ ኮሚኒቲ ናታ፣ ኢቭን ነቲ ዓዲ፣ ኦኬ፣ ኢቭን ነቲ ዓዲ ከማን ብኢኮኖሚ ድዩ ብሰልዲ ድዩ፣ because more, you know, more መኪና ክብል እዩ ማለት እዩ። ብኩሉ ነገር ሲ ነቲ ዓዲ ሲ የማዕብል ኣሎ ማለት እዩ፣ ራይት? ሶ እቲ ግዜ ሲ፣ እቲ ግዜ ክልወጥ ከሎ እቲ ካልቸር እውን፣ ኦኬ፣ not ኩሉ፣ but እቲ ካልቸር እውን ምስኡ ሰርቭ ክገብረና ክኽእል ኣለዎ ማለት እዩ። ክብለና ክኽእል ኣለዎ ማለት እዩ፣ ራይት? ኣብዚ ሲ ሶ መን እዩ ድህሰ ማለት እዩ? ሰበይቲ ዘዊራ ሕጂ መኪና ሲ ኩሉ ሰብ እዩ ድብል ደሎ ማለት እዩ። ኩሉ ሰብ ሲ ካብኡስ በነፊት ይገብር ኣሎ ማለት እዩ፣ ራይት? ኦኬ፣ ሶ ሜቢ ቅድሚ ሕጂ ሪዝን ነይርዎ ክኸውን ማለት እዩ፣ ነይሩ ክኸውን ይኽእል እዩ። ግን ሕጂ ኣሰስ ገይሮም ማለት እዩ፣ ከመይ፣ እንታይ ይጠቕመና፣ እንታይ ኣብለና ኢሎም፣ obviously ኣብ ፅቡቕ ነገር ኣቢሎም ማለት እዩ። ሕጂ ይዝውር ኣለዋ፣ which is ፅቡቕ፣ you know፣ ካልእ ነገራት ከዓኒ እንዳተቐየረ፣ ዓለምና እንዳተቐየረ ስለ ዝኸይድ ዘሎ ንሕና ከዓ ምስኡ ክንቅየር ኣለና ማለት እዩ። Not ኩሉ ነገር፣ again፣ ገሊኡ ካልቸር is ፅቡቕ፣ ራይት? ገሊኡ ባህልና ፅቡቕ እዩ። ገሊኡ ግን ምስ ዓለም ኢና ንወዳደር ዘለና now፣ not just ምስ ጎረቤትና ታሽሙ ጥራሕ ዘይኮነ፣ ምስ ዓለም ኢና። ኦኬ፣ ኣብ ፌስቡክ እንዳበልናስ እንዳተማሃርና እንዳነቃሕና ቢልና ክንቅየር ክንከይድ ኣለና። ኢንፎርሜሽን ጥራሕ እንድሕር ወሲድና፣ እቲ ትምህርቲ ጥራሕ እንድሕር ወሲድናሉ፣ እንድሕር ኣክሽን እንድሕር ደንወስደሉ ኮይንና፣ እንድሕር ማይንድሰት ናትና እንድሕር ደይብል ኮይንስ፣ what's the point then? ኣብቲ ዝነበርናዮ ምሓሽ ምባል ኣይሓይሽን? It could be true. It could be true. Is it Saxy Miller? It could be true. I don't know. But it's a good thing. ንኩሉ ሰብ፣ ንኢኮኖሚ ድዩ፣ ንቲ ፋሚሊ ድዩ፣ ንኩሉ ነገር ፅቡቅ ነገር እዩ ማለት እዩ። ኩሉ ሰብ በነፊት ይገብረሉ ኣሎ ካብኡ ማለት እዩ። ኦኬ፣ ሶ ካልእ ነገር ካ፣ ኦኬ፣ ሶ ኢማጂን ኣብ ሃገርና ሕጂ፣ let's even say ሃገርና፣ ዋላ ኣብ ኢትዮጵያ ከማን፣ ኣብ ኩሉ፣ anyway፣ ሓበሻ፣ let's just say ትግርኛ ስለ ኩልና ንዛረብ ንብለና። ኢማጂን እተን ኣዋልድ ድጎያ፣ you know፣ ንፋዓት ጎየይቲ ኣለዋና፣ ራይት? ዋላ ባይስክል ድብላ ኣለዋና። ኢማጂን፣ ኖ፣ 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 ጓል ስለ ዝኾንክ ስኺ ኣብ ክሽነ ኢኺ ተኣሽሙ፣ ናይ ባይስክል፣ ናይ ኮርሳ ገለ ናይ ኣወዳት ጥራሕ እዩ ኢልና እንድሕር ነብለን ነርና። ኢማጂን፣ ኣብ ዓለም ኣይምተፈለጣን ነይረን፣ ንዐአን ኣቢለንሲ ንሃገረን እውን ኣይመፍለጣን ነይረን ማለት እዩ። There's some things that ክንብሎ ዘለና፣ ራይት? ቅድሚ ሕጂ ሲ ኢማጂን እንድሕር እንታይ ንብል ነርና፣ ሰበይቲ ሲ ሓፂር ክዳን ገይራ፣ ሓፂር ክዳን ኮርሶ ክትገብር ገለ፣ you don't even ዋላ ክትሓስቦ ከማን ደየብል እዩ፣ ራይት? ምስ ግዜ ግን፣ ምስ ግዜ ክንቅየር ክንክእል ኣለና ገሊኡ ማለት እዩ፣ ኦኬ? ቢካዝ እዘን ኩለን ኣዋልድ ኣሕዋትና ኣብ ኮርሶ ድዩ ኣብ ምጉያይ ድዩ ገለ ንፉዓት ዝኾና ንሪአን ዘለና ሲ፣ ግን እንድሕር ተባሂልናየን ነርና፣ ኖ፣ ጓል ስለ ዝኾንክ ስኺ ሲ ኩዕሶ ንዓኺ ኣይግብኣክን እዩ፣ ዋላ ኮርሶ ናይ ብሽክለታ ዋላ ተኣሽሙስ ንዓኺ ኣይግብኣክን እዩ እንድሕር ኢልናየን ነርና ማለት እዩ፣ ኦኬ? ሶ ብኸምኡ ክንሪኦ ኣለና። እቲ ግዜ ክብል ከሎ፣ እቲ ግዜ እቲ ቦታ ዘለናዮ ከዓኒ ማለት እዩ፣ ኦኬ? ንደቅና ማለት እዩ። ሕጂ ወድን ጓልን እንድሕር ኣለዎ ናብ ዓዲ ሲ፣ ኢማጂን ነቲ ሓደ፣ ነቲ ወዲ፣ ኦኬ፣ ወዲ ስለ ዝኾንካ ብሽክለታ ንሃለካ፣ ስኻ ኮርሳ ክትከውን ትኽእል ኢኻ፣ ራይት? ዋላ ደልይዎ ድዩ ዋላ ደይደለዮ፣ ራይት? እታ ጓል ግን እንዳደለየቶ፣ ኦ፣ ኣነስ ኮርሳ ትሬክ ክኸውን ደልየ ኣለኹ እንዳበለት ከላ፣ ጓል ኢኺ ስኺ፣ ንዓኸስ ነኖ፣ ነዴኸ ጥራሕ ሓግዝያ ገለ ተልና። እዛ ጓል እዚኣ ሲ ከመይ ዝበለት ከም ተኣሽሙ ክትከውን ትኽእል እያ። ግን እቲ ዕድል ጓል ስለ ዝኾነት፣ እቲ ዕድል ስለ ዘይተዋህበት፣ then ኣብኡ ክትበፅሕ ኣይትኽእልና ማለት እዩ፣ ራይት? So the same thing፣ ወዲ ኮይኑ እንድሕር ኖ፣ ኩክ ክትገብር ሲ ናይ ኣወዳት ኣይኮነን እንድሕር ኢልናዮ፣ then we would not have ሸፍ ማርከስ ማለት እዩ፣ ራይት? The same thing ነዋልድ ከዓኒ። So ብኸምኡ ክንሪኦ ኣለና። እቲ ካልቸር ክንብል ከለናስ እንታይ ማለት እዩ? ኦኬ፣ እንታይ ማለት እዩ? እቲ ግዜ ከዓ ርኢና ክነብል ኣለና፣ ኦኬ? Because you can't think ናይ, you know፣ ናይ 99፣ ናይ 99 ማይንድሰት እንድሕር ኣለና፣ ሕጂ ኣለና 2018 ኣለና። እቲ ግዜስ ተቢሉ እዩ ማለት እዩ። ቴክኖሎጂ ኩሉ ነገር ኣይነበረን ቅድም፣ ራይት? ብዙሕ ነገር። ሕጂ ኤግዛምፕል፣ ካልእ ኣብነት ከዓኒ፣ ኣነ ብዚ ሲ ይዛረበኩም ኣለኹ፣ ራይት? ይዛረበኩም ኣለኹ። ኦ ኖ ኖ፣ ሰበይቲ ኣዚኣ ሲ እንታይ ኣፍሊጥዋ እያ ኣብ ገዛኣ ኮፍ ትበል፣ ከይዳ ደቃ ተዕቢ ገለ ነገር ድብሉ ክህልዉ ይኽእሉ እዮም፣ ራይት? ዋላ ኣብዚ ሕጂ ግዜ፣ ራይት? ሃይ ኣስመረት፣ ኣብዚ ሕጂ ግዜ ማለት እዩ። ግን ግዜ ስለ ዝቕየር ዘሎ፣ ኣንስቲ እውን ኣዋልድ እንዳተምሃራ ይኸዳ ኣለዋ። ኦኬ፣ ዋላ ኣሰብኡት እውን እንዳተምሃሩ ይኸዱ ኣለዉ፣ ኩልና ማለት እዩ። ኦኬ፣ ሶ but imagine እንድሕር ኣነሲ ኖ ሰበይቲ እንዲኽስኽ እንታይ ፍሊጥኪ ናይ ሰበይታት፣ ናይ ኣንስቲ ሰበይታት፣ ራይት? Hey, that's my ትግርኛ by the way. I laugh ኩሉ ግዜ ይስሕቕ። ሰበይታት፣ ኣንስትታት። Anyway, ኣንስቲ እንድሕር you have to laugh when you make mistake, my friends. Anyway, ኣንስቲ ሲ ተኣሽሙ እንድሕር ከምኡ ኢልና ሲ ኣብዚ ኮይነ ደን ክዛረበኩም ኣይከድን፣ because ዋ ሰበይቲ እንደ ኣነ ኣብ ገዛ ኮፍ ክብል ኣለኒ። ደን እቲ ትምህርቲ ሲ ብላሽ ከይዱ ማለት እዩ፣ ራይት? ብላሽ ይኸይድ ኣሎ ትምህርቲ ማለት እዩ። ሶ እቲ ክንዲ ናይ ወድን ናይ ጓልን ምባል እቲ ስኪል ንፈልጦ ኣየናዩ፣ maybe ሰብኣይ I don't know፣ ብድኾነ ማለት እዩ፣ ናይ ሰበይታ ናይ ኣንስቲ ናይ ሰብኡት ደይኮነሲ እቲ ስኪል ንፈልጦን እቲ ስትሬንግት ወይ ሓይሊ ደለና፣ ክእለት ደለና፣ ኩልና ነናትና ክእለት ኣለና። ብኸምኡ ብእኡ ክነብል ኣለና፣ ክንመዛዘን ኣለና ብእኡ። Thank you ኣንስቲ፣ I know, thank you. ብኸምኡ ክኸውን ኣለዎ ማለት እዩ። ናይ ሰበይቲ፣ ናይ ሰብኣይ፣ ናይ ጓል፣ ናይ ተኣሽም ዘይኮነ፣ ራይት? ካልእ ከዓኒ፣ sorry, I'm still laughing, I'm still laughing at me. ካልእ እንታይ ሓስብ ነረ? መብ ማለት እዩ። ኣብዚ መብ ኣብዚ ኣቲኻ ኣለኻ፣ I'm gonna talk about you because it's a good thing. ካባኻ ዝተማሃርኮ ማለት እዩ። ንኻልኦት ከዓ ብከምኡ ክብሉ ስለ ደለኹ፣ sometimes ሓደ ሓደ ግዜ for example ብፀገምና ድዩ ብተኣሽሙ ድዩ ኣብ ገለ ነገር ክንብል ንኽእል ኢና። For example ሲንግል እንድሕር ኮንካ ሕጂ ትመሃር ኣለካ። ትመሃር ማለት እዩ ባዕልኻ ኩክ ክትገብር ድዩ፣ ባዕልኻ ክሽነ ኣቲኻ ክትገብር ድዩ፣ ኩሉ ነገር ማለት እዩ። ትመሃር ማለት እዩ። ወይ እንድሕር ዲቮርስ ኮንካ ተፋቲሕካ ድዩ ደቅኻን ተኣሽሙ ኮይኑ ትመሃር ማለት እዩ፣ ራይት? ትመሃር ባዕልኻ ፈቲኻ ዶ ከይፈተኻ ትመሃር። Another example, another ኣብነት is for example እዚኦም ያንግ ኣብዚ ዘለኹም ማለት እዩ፣ መንእሰያት፣ ኦኬ? ኣብዚ መንእሰያት ማለት እዩ። By the way, this is not ፖለቲካ። ፖለቲካ ተወሲድኩሞ ባዕልኹም ትፈልጡ። ናተይ ፖለቲካ ንሃይማኖትን ገለና የብልኒ። But anyway, መብዛሕትኡ ግዜ እዞም ያንግ ፒፕል እንድሕር ኣብ ዓድና ናሽናል ሰርቪስ እንድሕር ጌርኩም ማለት እዩ፣ ብሳዋ ገለ እንድሕር ሓሊፍኩም፣ መብዛሕትኡ ግዜ ኣነ ድሰምዖ፣ ኣነ ሓለፍኩን ኣይፈልጦን እየ፣ ብድሰምዖ መብዛሕትኡ ግዜ ኣብኡ እቲ ቤሲክ ነሰሲቲ ሲ ተማሂርኩም ኢኹም ማለት እዩ። ኩክ ምግባር ድዩ፣ ባዕልኹም ተሓፅቡ ክዳውንትኹም ድዩ፣ ብዛዕባ ገለ መልሳት ብኡታስ ኩሉ ተማሂርኩሞ። ና ፈቲኹሞ ዲኹም ኣይፈተኹሞን ናትኩም ተኣሽም ማለት እዩ። የስ መብ፣ you're right. ናትኩም ተኣሽም እዩ ማለት እዩ ናትኩም። ግን እቲ ስኪል ሲ ተማሂርኩሞ ኢኹም፣ ራይት? ሶ እንድሕር ተማሂርካዮ ሲ ኢማጅን እንድሕር ደይትጥቀመሉ ኮንካ፣ ኦኬ፣ ዝኾነ ነገር ፈቲኻዮ ዲኻ ኣይፈተኻዮን፣ ዝኾነ ነገር ዋላ ሕማቕ ድዩ ነይሩ እቲ ቦታ፣ ዋላ ሕማቕ፣ ዋላ ትራማ ድዩ ኢቭን ነይርካ፣ ተማሂርካዮ ስኪልስ፣ ራይት? እቲ ስኪልስ you have to be able to use it. ክንጥቀመሉ ኣለና፣ ኦኬ? Let me tell you a saying. There's a saying ኣብዚ ዓዲ እንታይ፣ what doesn't kill you makes you stronger. ዝኾነ ነገር እንድሕር ዘይቀተለካ it makes you strong, it makes you tough, it makes you ተኣሽም ማለት እዩ። ዝኾነ ነገር ብሕማቕ እንድሕር ሓሊፍካ፣ ኦኬ፣ ንኩልኻ ንዓኻ ሕማቕ ክኸውን ይኽእል እዩ፣ ንገሊኡ ተኣሽሙ። ብሕማቕ እንድሕር ሓሊፍካ እቲ ትርጉም ካብኡ ኢቨን ብዛዕባ ትራማ ክነዛረብ ከለና ማለት እዩ ቅድሚ ሕጂ፣ ካብኡ ሚኒንግ ወይ ካብኡ እንታይ ክወስድ ኣለኒ፣ እንታይ ክመሃር ኣለኒ ኢልና ክንሓስብ ኣለና። ኦኬ፣ we have to give it meaning ክንህቦ ኣለና። ኦኬ፣ ሶ እንድሕር ኣብኡ ሲ ዋላ ፈቲኻዮ ዲኻ ከይፈተኻዮ እቲ ቤሲክ ነሰሲቲ ንብሎ ማለት እዩ፣ ትደልየና ኩክ ምግባር ድዩ፣ ምስንካት ድዩ፣ ዋላ ምሕፃብ ድዩ ገለ ተማሂርናዮ። ሶ እሱ እንድሕር ተማሂርናዮ ኣለና፣ እንድሕር for example ሕጂ ኣብነት ኣብዚ ወፃኢ መፂና እንድሕር ደይንጥቀመሉ ኮይና፣ ሃይ ሚኩ፣ እንድሕር ደይንጥቀመሉ ኮይና guess what? ብላሽ እዩ ማለት እዩ፣ ራይት? ብላሽ። ከም ዝበልክዎ ፈቲኻዮ ዲኻ ኔርካ ኣይፈተኻዮን ዲኻ ኔርካ፣ ብዘየገድስ ማለት እዩ። ግን እቲ ስኪል ንብሎ ዘለና እቲ ተኣሽሙ ተማሂርካዮ ኢኻ፣ ራይት? ተማሂርካዮ ኢኻ ማለት እዩ። ሶ እቲ ዝተማሃርካዮስ ዋይ ትድርብዮ? So the same thing፣ ኣነ እንድሕር ተማሂረዮ ንሰብ ክምህር ንሰብ ከብል እንድሕር ኣቢለስ ስቕ ኢለ ሒዘዮ እንድሕር ኣቢለስ ብላሽ እዩ ማለት እዩ። ብላሽ ገንዘበይ፣ ብላሽ ትምህርተይ፣ ብላሽ ግዜይ ማለት እዩ። ኦኬ፣ so the same thing፣ እንድሕር ተማሂርካዮ ደይትጥቀመሉ እንድሕር ኮንካሲ ብላሽ እዩ ድኸውን ማለት እዩ። You have to meaning ክትጥቀመሉ ኣለካ ማለት እዩ። Okay, anyway, let me go back ናብ መብ ማለት እዩ። I don't know ተኣሽምኻ። So እንድሕር ተማሂርካ ከመይ ጌርካ ኩክ ከም ትገብር፣ ፀብሒ ከም ትሰርሕ፣ sounds like ዋላ ካብ ዝረኣኽዎ እውን ኣብ ፒክቸር ማለት እዩ፣ ፀብሒ ኩሉ ነገር ኢኻ ትኽእል ማለት እዩ። I don't know your story። ሲንግል ዲኻ ኮንካ፣ ዲቮርስ ዲኻ ኮንካ፣ ዋላ it doesn't really matter፣ ግን ተማሂርካዮ ኣለኻ ማለት እዩ፣ ራይት? ኣነ ሕጂ ክርኢ ከለኹ እንታይ ኢለ፣ ዋው፣ እዚ ወዲሲ ብጣዕሚ ይኽእል እዩ መግቢ ማለት እዩ። እቲ ስእልታት ዝረኣኽዎ ሕጂ ኢለዮ ንዕኡ፣ እዚ ሲ ብጣዕሚ and ንደቁ፣ by the way ዋላ ሓንቲ ኣፈልጥኒ ብዛዕባኡ፣ ግን እቲ ዝረኣኽዎ እንታይ ኣሽምን ማለት እዩ። ካብኡ እንታይ ኢለ፣ I would love to learn፣ ካብኡ ክመሃርሲ ከመይ ገይሩ እቲ ኩክ ትገብሮ፣ because መሊኦም ኣለዉ ማለት እዩ ኩክ ገይሮም እንዳይክእሉ ማለት እዩ። ኦኬ፣ ክመሃሩ። ካልእ ከዓ ኣርኣያ ይኸውን ማለት እዩ ንካልኦት፣ ስፔሻሊ ሓበሻ ኣወዳት እንተኣሽም እንድሕር ኮይኖም ማለት እዩ። እንድሕር ከምኡ ገይሩስ ኢለዮሲ፣ I would love ክሪኤካ ንዓኻ ኩክ ጌርካ ሼር ክትገብር ድዩ፣ ዋላ ንደቅኻ ዋላ ባዕልኻ ሃይኪንግ ገለ ይገብር እዩ፣ ብጣዕሚ ኔቸር ገለ ማለት ሪኤያ። ንዓይ was like, wow, that's amazing, because ብዙሓት ሰባት ከምኡ ኣለዉ ክብሉ ክመሃሩ or ክርእዩ ድደልዩ ማለት እዩ፣ ራይት? ሕጂ ንዕኡ ከምኡ ኢለዮ፣ maybe እሱ ሓፊሩ ክኸውን ይኽእል እዩ ወይ ኢሉ፣ ኦ ኖ፣ ኣነ ኤክስፐርት ኣይኮንኩን። I said no፣ እስኻ ኤክስፐርት ኢኻ። ስለምንታይ? ኣብቲ ናትካ ላይፍ ኤክስፐርት ክትከውን ኣለካ። ሶ እዚ ወዲ እዚ ሲ ኩሉ ነገር ዝገብሮ ዘሎ ብገዝኡ። Okay, knowledge is power, you got it, my friend, knowledge is power. So እዚ ገዝኡ ዝገብሮ that's expert ኢኻ፣ ናይታ ገዛኻ፣ ናይታ ላይፍ ናትካ፣ ናታ ህይወትካ ማለት እዩ። Okay, so እንድሕር ከምኡ ገይሩ ሼር ገይሩ ሲ ብፀገሙ ድዩ ብገለ እዩ ማለት እዩ ተማሂርዎ። Okay, ግን ኣነ ክሪኦ ከለኹስ wow, that's amazing. So ሓደ ሓደ ግዜ፣ okay, listen, our pain can be connected with our purpose. Okay, እቲ ናትና ፔን፣ I don't know ብትግርኛ እንታይ ክብላ፣ እቲ ናትና suffering ድዩ ገለ ነገር፣ yes, 80%, thank you. See, could be connected ምስቲ ናትና ፐርፐስ ድበልናዮ ድዩ ዋላ እንታይ ኢና ኮሊንግ ድበልናዮ፣ ብትግርኛ እንታይ እዩ ፃውዒት ድበልናዮ ሲ sometimes, okay, sometimes ሓደ ሓደ ግዜ እቲ ናትና ቃንዛ፣ እቲ ናትና ዝሓለፍናዮ፣ እቲ ናትና ኩሉ ሕማቅ ዝሓለፍናዮ፣ okay, could be connected ምስቲ ፐርፐስ ፃውዒትና ማለት እዩ። ስለምንታይ? Okay, because ዝኾነ ነገር ሓደ ሓደ እንታይ ንሓስብ ማለት እዩ፣ ዝኾነ ነገር ከምዚ ክጨፍልቀና ወይ ክቐትለና ንመፅእ ይስምዓና፣ ግን ሓደ ሓደ ግዜ ሪፋይን ክገብረና፣ it came to refine us, to get us to where we need to be ማለት እዩ። ኣብቲ ክንብሎ you have to ብሕማቅ፣ ሓደ ሓደ ግዜ ብሕማቅ ነገራት ክትሓልፍ ኣለካ። ኣነ ሕጂ ናተይ ኤግዛምፕል ኩሉ ግዜ ይብል፣ I did have growing up ኢለኩም እየ ቅድሚ ሕጂ፣ ክዓቢ ከለኹ ሲ ኢለኩም እየ፣ ኣቦይ ንእሽተይ ከለኹ ሞይቱ፣ ብዙሕ ነገራት ኣሕሊፈ ኩሉ ማለት እዩ። ሕጂ እሱ እንታይ ሓጊዝኒ ንዓይ? ዋላ ኣብዚ መፅእ እውን ብዙሕ ነገራት ኣሕሊፈ፣ ራይት? እንታይ ሓጊዝኒ ንዓይ? ኣሸይም ኮይነ ነይረ ተትኾኖ በዛ ሓሊፈ በዛ ሓሊፈ ኢለ ኣይ ከምዚ ገይረ ክምህር ኣይክእልነ፣ ንካልኦት ሊድ ክገብር ኣይክእልነ። Okay, we have to use እቲ ፔን ናትና፣ ቃንዛ ዳሓለፍናዮ ኩሉ ነገር ሜክ ሰንስ ጌርና፣ ብኡ ጌርና ንካልኦት እውን ክንምህር ክንክእል ኣለና። Okay ማለት እዩ። That's what life is about. Okay, ህይወት is ከምኡ እዩ ትግብኦ። ና ጥራሕ ብሕማቅ ሓሊፍካ፣ ኦኬ፣ ዋይ ኣነ ዝተኣሽመ ደይኮነሲ፣ ብኡ እቲ ሕማቅ ድሓለፍካዮ ንዓኻ it's supposed to make you strong። ደይቀተለካ ነገር ከበርትዓካ እዩ ዝግባእ፣ ብፅቡቅ ጌርካ እንድሕር ኣቢልካዮ ማለት እዩ። So the same thing፣ ዲቮርስ ኮንካ ወይ ተፈላለኻ ካብ ሰበይትኻ ሰብኣይኪ ድዩ ዋላ ሲንግል ኮንካ ድዩ ገለ፣ እንድሕር ተማሂርካ ኩክ ክትገብር ወይ ፀብሒ ክትሰርሕ ድዩ ገለ እንድሕር ተማሂርካ ሲ፣ እሱ እውን ዋላ ኣብቲ ግዜ ሕማቕ ስለ ዝነበረ እኳ ተማሂርካዮ ተኾንካ ከይፈተኻ ዋላ ተደይበልካዮሲ ብኸምኡ ንኻልእሲ ክትምህር ትኽእል ኢኻ፣ ንነብስኻ እውን ቴክ ኬር ክትገብር ትኽእል ኢኻ ማለት እዩ። So ናይ ወድን ናይ ጓልን ነገር ኣይኮነን ማለት እዩ። Anyway, so Meb, hopefully you will share something because I love it. እቲ ዝረኣኽዎ I'm like, wow, ጽቡቕ ማለት እዩ። ካልእ is my uncle. My uncle ኣኮይ ኩሉ ግዜ ኣብዚ ኣትዩ፣ I'm sure ኣቲኻ ኣለኻ ሕጂ። My uncle ንዓይ is ኩሉ ግዜ ጽቡቕ ኣርኣያ እዩ ንዓይ። ስለምንታይ? ምስ ደቁ፣ ዋላ ሰብኣየ እውን ኩሉ ግዜ ይብል እየ፣ but my uncle ኩሉ ግዜ ምስ ደቁ he, thank you, Meb. Yes, I'm into that. ምስ ደቁ ግዜ ደሕልፎ፣ እቲ ኢንቨስት ገብሮ ምስ ደቁ፣ it doesn't matter ኣብ ገዛይ መፅዩ ሰበይቲ ክስኺ ገለ ደይኮነ መፅዩ፣ ገዛይ መፅዩ ኩክ ክገብር ይኽእል እዩ because he knows፣ ይፈልጦ ስለ ዝኾነ ኩክ ክገብር። It doesn't matter በይኑ ኮይኑ ድዩ ሲንግል ኮይኑ ድዩ። Hi uncle, I see you. So በይኑ ኮይኑ ድዩ ዋላ ብፀገም ድዩ ተማሂርዎ፣ it doesn't matter, okay? ብኸመይ ተማሂርናዮ፣ ብኸመይ ኣብኡ በፂሕና ታሽሙ ግን ስለ ዝፈልጦ ከኾነ he makes the best ሓምሊ። Shoot, he makes better ሓምሊ than I do. He makes better, what else? Let me see, let me think. ብዙሕ ኩክ ትገብር ኩሉ ነገር፣ but hot wings, he makes the best hot wings ማለት እዩ። ሓምሊ and ሽሮ ከማን ኩሉ ነገር ማለት እዩ፣ ዋላ ፀብሒ ደርሆ ኩሉ ነገር። So sometimes ብዙሕ ኩክ ክንገብር ከለና እሱ ናቱ የምፅእ ወይ ሓደ ሓደ ግዜ just መፂ፣ hey፣ ኣብ ዊከንድ ብሓንሳብ ክንከውን ኢና ኢልና ማለት እዩ። እንመፂ እሱ ናቱ ኩክ ይገብር፣ ንሕና ነናትና ማለት እዩ። ኩልና እቲ whoever feels comfortable ማለት እዩ ኣብቲ ናቱ ተኣሽሙ፣ ኣብቲ ናቱ። ኣነ እንድሕር okay ፀብሒ፣ by the way ኣነ yes ናይ ሓበሻ ኩሉ ተማሂረ እየ፣ ኩሉ ይፈልጠ፣ ግን መብዛሕትኡ ግዜ እንታይ እየ ዝፍለጥ ናይ ካልእ ዓድታት፣ ናይ ህንዲ ድዩ ናይ ገለ ድዩ more explore እየ ዝገብር። Okay፣ ኣነ ሎማዓንቲ ከም ዝገብር እየ፣ ናይ እዚ ገብረ እየ፣ ናይ ናይጄርያ ድዩ ዋላ ናይ ገለ፣ yes ናትና እውን ይገብር እየ፣ but ኩልና ነናትና ማለት እዩ። ሰብኣይ ሕጂ he makes a really good lasagna and ሽሮ። So ኩልና ሲ ተኣሽሙ ነብል ማለት እዩ፣ ኩልና ብሓንሳብ። ግን imagine ንዓይ እንድሕር ኢሎምኒ okay ንሕና ሰብኡት ኢና እሞ ብራ ሒዝና ኣብዚ ኮፍ ክንብል እንዲና፣ እስኺ ከዓኒ ወይ እስኻትክን ነተን ኣዋልድ ማለት እዩ ኩክ ግበራ ገለ ኢሎም ኣቢሎምና። Okay፣ imagine እንድሕር ከምኡ ኢሎምና ሲ እሳቶም ከመይ ፅቡቕ ከም ዝኾኑ ኣይንፈልጥን። Okay፣ ኣይንፈልጥን ማለት እዩ። ወይ imagine ኣነ እንድሕር ወይ ንሕና ኢልናዮም ንስኻትኩም ሰብኡት ኢኹም ዋላ ሓንቲ ትብሉን ኢኹም፣ ከተባላሽውልና ጥራሕ ኢኹም፣ ጥራሕ ንስኻትኩም ኪዱ ጥራሕ ክሸነና ከተባላሽዎ ኢኹም ጥራሕ ውፅልና ገለ ኢልና እንድሕር ኣቢልናዮም ነርና። Okay፣ እንድሕር ከምኡ ኢልና እንድሕር ሰጒጉናዮም ነርና፣ then ዋላ ሓንቲ ኣይንብልን ማለት እዩ። ዋላ ሓንቲ ክንምሃር ኣይንኽእልና ካብኣቶም። እቲ ፅቡቕ ሰርቭ ድገብሩና ንዓና ክነስተማቕሮ ኣይንኽእልና ብሓንሳብ ኮይንና ተኣሽሙ ማለት እዩ። Okay፣ so እቲ ናይ ሰበይቲ ናይ ሰብኣይ ተኣሽሙ ኣይኮነን። Okay፣ and by the way ኣብ ዓድና ሲ ኣብ ሬስቶራንት እንድሕር ኮንካ መብዛሕትኡ ግዜ እቲ ኩክ እቲ መን እዩ? እቲ ፀብሒ ኩክ ትገብሮ እቲ ተኣሽሙ መን እዩ? መብዛሕትኡ ግዜ ኣብ ሬስቶራንት እንድሕር ኮንካ መብዛሕትኡ ግዜ ኣሰብኡት እዮም፣ right? Right? ኣብ ሬስቶራንት። Isn't that amazing? And ሕጂ ከማን ዋላ ኣብ መርዓ ዋላ እንድሕር ከይድካ ሲ ሰብኡት ናይ መርዓ ተኣሽሞም ፀብሒ ገለ ይገብሩ፣ right? Even ኣብ ዩሮፕ ሕጂ፣ ኣብ ዩሮፕ፣ ኣብ ኖርዌይ፣ ኣብ ሆላንድ ገለ፣ ኣብ I don't know እቲ ሰብኣይ መን እዩ፣ ነጊሮምኒ ነይሮም ቅድሚ ሕጂ፣ ግን the highest paid ማለት እዩ፣ ፔይ ገይረን ከፊሎም ደምፅዎ ናይ መርዓ ናይ ሓበሻ ገለ ሰብኣይ እዩ ናይ መርዓ ድገብረለንን ገለን፣ right? So is it culture? We have to examine ክንብሎ ኣለና። ካልቸር ድዩ ዋላ ናይ ገዛ ተኣሽሙ ድዩ እንታይ እዩ ኢልና ክንብል ኣለና ማለት እዩ። Okay፣ so ነቶም ሰብኡት እንድሕር ኢልናዮም ሲ no ሰብኣይ ኢኻ ስኻ ኩክ ኣይትገብርን ኢኻ፣ ዋላ ኣብ ዩሮፕ ድዩ ዋላ ኣብ ዓድና ሰብኣይ ኢኻ ናይ መርዓ ታሽም ኩክ ኣይትገብርን ኢኻ ወይ ኣብ ሬስቶራንት። So we have to examine ማለት እዩ። Okay፣ ሰበይቲ ላም ትሓርድ ድያ? That's a good question. No, ብባህልና you could say ላም ትሓርድ። That's a good question. That's a good question. Wow, that's amazing. So you see, yes, that's ባህሊ። Yes, ባህሊ ኣሎ እሱ ማለት እዩ። And ቀስ ብቀስ እዩ፣ okay? And ከም ዝበልኩም ኣበይ ኣለና፣ ኣበይ ቦታን ኦኬ፣ ግዜን ተኣሽሙ ኣለዎ፣ right? By the way, if she doesn't have no ተኣሽሙ, for example, okay, that's a good፣ ብጣዕሚ ጽብቕቲ ተኣሽሙ እያ። Alright? ሰበይቲ ላም ትሓርድ እያ። That's a good example. ኣብ ካልቸር ናትና, so you could say no, right? What if እቲ ሰብኣይ ኣይነበረን? Okay, what if እቲ ሰብኣይ ኣይነበረን? ወላ ሓንቲ ኣሰቡት ኣይነበሩን ማለት እዩ። እንጥሜት ሞይታ እታ ሰበይቲ ምስ ደቃ። ኩለን እቶም ሰብኡት ኩሎም ከይዶም whatever it is፣ ከይዶም ሲ ኣንስቲ ጥራሕ ኣለዋ። And ጥሜት ሞይታ። I'm sorry, but I'm going to ሕርድ that ጤል ድያ፣ እታ ደርሆ ድያ፣ whatever። ደቀይ እንድሕር ጥሜት ይሞቱ ኣለዉ። Okay? ሰብኣይ እንድሕር ደየለ፣ nobody እንድሕር ደየለ፣ I know, like, ኣወዳት ገለ እንድሕር ደየለዉ፣ ሰበይቲ ጥራሕ እንድሕር ኮይና፣ ጥሜት ኣሎ። እታ ሰበይቲ ሕጂ she gonna say, "Oh፣ ሰበይቲ ስለ ዝኾንኩስ ነዚኣ ጤል ኣይትንክፋን እየ፣ or ነዚኣ ደርሆ።" Safety፣ ጥሜት፣ okay? There's ጥሜት in here. Okay? ጥሜት ኣሎ። And then እቲ ባህሊ ኣሎ፣ and ተኣሽሙ ኣሎ፣ right? You see? So ብኸምኡ፣ ኣነ ኩሉ ግዜ ብኸምኡ እየ ዝሓስብ፣ okay? Maybe ንዓይ no ክትብለኒ ትኽእል፣ that's okay too. ብቸርች ክትመፀ ትኽእል ኢኻ፣ ብሃይማኖት ገለ ማለት እዩ። ግን ከም ዝበልኩኹም፣ እግዚኣብሔር going to say, I think ብሃይማኖት ኢኻ ክትብል ማለት እዩ። And by the way, probably, maybe ጤል፣ maybe ደርሆ፣ okay? ላም እንድሕር ኮይና ግን probably ላም is ንዓይ too big ማለት እዩ። ካባይ ዝዓበየት ስለ ዝኾነት maybe not, but anyway, but ጤል ገለ፣ it's ከም ዝብለክዎ ሲ ጥሜትን ተኣሽሙ እንድሕር የለ፣ ቾይስ የለን ማለት እዩ፣ okay? እታ ሰበይቲ፣ and by the way፣ ኣብ ካልእ እንድሕር ኣብ ኣሜሪካ እንድሕር መፅያ ከዓኒ ከምኡ ትብል ኢኻ። ሰበይቲ ንሰብኣያ ትፅበዮን እያ፣ ንበጊዕ ድዩ ዋላ ንደርሆ ድያ ገለ መለ። ኣብዚ ዓዲ ኣብ ፋርም ገለ እንድሕር ከይድካ፣ በስመ ኣብ ከማን ይብሉ ድዮም ኣይብሉን፣ I don't know፣ በቲ ተኣሽሙ ገይሮም እዮም ደብሉ። Anyway, so ናቶም ተኣሽሙ ማለት እዩ፣ okay? ናቶም ልምዲ ድዩ ካልቸር ማለት እዩ፣ okay? By the way፣ ኩሉ ግዜ ከምኡ ኣይነበረን፣ but ከምዚ ዝበልክዎ፣ I will do it. Okay, good for you. So ነናቱ ተኣሽሙ ኣለዎ ማለት እዩ። That's why I'm saying ነናቱ ተኣሽሙ ኣለዎ። ግን ይብለካ ሲ፣ okay፣ ላማይ ትብልና ከምዚ ንበል፣ ጥሜት እንድሕር ኣለኸ፣ እንቲ ሰብኣይ የለን ኣብዚ። Okay, so እግዚኣብሔር ሂብካ ኣብዚ ላም ደው ኢላ ከላሲ፣ okay, or እግዚኣብሔር ደርሆ ሂብካሲ፣ ጥሜት ከዓ በዚ መፂካ ኣሎ፣ ሰብኣይ የለን ኢልካስ ጥሜት ትመውት ማለት እዩ። ኦ፣ ግን እታ ሰበይቲ ክትብል ኣይትኽእልና ኢልካ ማለት እዩ። Okay, so that you have to be able to, we have to be able to፣ ክንሓስብ ኣለና። And ከም ዝበልክዎ ጥሜት እንተኣሽሙ ማለት እዩ። ግን ምስ ካልእ ሰብ ክበኣስ ገለ፣ no፣ ሰበይቲ ክትገብር እያ ከምዚ ኢለ፣ ከምኡ ክብል ኣይክእልን ማለት እዩ፣ right? Anyway፣ ነናቱ እቲ ገዛ ከዓ ከም ዝበልኮ ነናቱ ካልቸር ኣለዎ፣ ነናቱ ልምዲ ኣለዎ ገዛ። ናተይ ልምዲ፣ ናተይ ካልቸር፣ ፋሚሊ ካልቸር ድብሎ፣ ኣብ ናትካ ከይዱ ክሰርሕ ማለት ኣይክኽእልን ክኸውን እዩ። Okay? ነናትና ኣለና ማለት እዩ። And ነናትና ከዓኒ ክነኽብር ኣለና ማለት እዩ። Okay? So ከምዚ ዝብሎ ኩሉ ግዜ፣ ሕጂ ኣነ ከማይ ኩኑ ኣይኮንኩን ንብል ኣለኹ። ኣብ ሓደ እንዳ ገዛ እንድሕር ከይደ፣ ኣብ ሓደ ገዛ እንድሕር ከይደ፣ ሰብኣይን ሰበይትን እንድሕር ነናቶም ተኣሽሙ ኣለዎም፣ እንሰርሓሎም እንድሕር ኣሎ፣ if that serves them፣ maybe እታ ሰበይቲ ጥራሕ ትገብር፣ እቲ ሰብኣይ ከዓኒ ስራሕ ይገብር። Okay? እንድሕር ዝሰርሓሎም ኣሎ፣ I don't go ናብቲ ገዛ ከበኣሶም ኣይኮንኩን ደኣት። እሳ ትሰርሓሎም ኣላ ማለት እዩ። Okay? No፣ ኣነን ሰብኣየን ከምዚና ኩኑ ገለ ገለ ኣይብሎም ነይራ። እቲ ጽቡቕ፣ because ናቶም እታ ናይታ ገዛ ካልቸር ከመይ እያ? Okay፣ ትሰርሓሎም ኣላ ድያ? ንዓይ ግን ሓግዝና ኣይሰርሓልናን እዩ ደሎ እዚ ኢሎም እንድሕር ሓገዝ ጸዊዖምኒ ወይ ሓገዝ እንድሕር ሓቲቶምኒ፣ then we can talk about whatever፣ ከምዚ ኸ፣ ከምዚ ኸ ኢልና ማለት እዩ። ግን ኣነ ካብ ደገ ወፂአ፣ ካብ ደገ መፅአ ንገዝኦም፣ no፣ ሰብኣይኪ ከምዚ ክኸውን ኣለዎ፣ ከምዚ ሰብኣይኪ ከምዚ ሕግዘኪ ኣለዎ ገለ፣ no፣ that's not፣ ናተይ ቦታ ኣይኮነን ማለት እዩ። Okay? ናተይ ቦታ ኣይኮነን ማለት እዩ። By the way፣ መብዛሕትኡ ግዜ ዓንተው ምስ ሓንቲ ከማን ንዛረብ ነይረ። But by the way, that's why ኩሉ ግዜ እንታይ ይብል? ካበይ፣ how do you say፣ ካበይ ተኣሽሙ ሓሳባት ወይ ካበይ ተኣሽሙ ክትወስድ ክትብል ኣለካ ማለት እዩ፣ ክትጥንቀቕ ኣለካ። መብዛሕትኡ ግዜ ሕጂ ናይዚ ሕጂ ጀነሬሽን፣ let me old fashion ክኸውን እየ፣ ሕጂ ናይዚ ሕጂ ጀነሬሽን መፂኡ ዘሎ እንታይ እዩ? ዝኾነ ነገር ንእሽተይ እንድሕር ዘፈላልዮም ኣሎ ንሰብኣይን ሰበይትን ገለ፣ ግደፍዮ ኣይብለክኒ፣ ደይ ትገድፍዮ በይንኺ ኩኒ ገለ ኣሎ። ኖ፣ ኣነ ከምኡ ይኮንኩን። ኦኬ፣ ኣነ ከምኡ ይኮንኩን። ኦልራይት፣ it's not ናይ ተኣሽሙ። ኩሉ ሰብ ነናቱ ተኣሽሙ ኣለዎ። ኣብ ሓንቲ ናይ ገዛ ኣብ ሓዳር ከይደ ከማይ ኩኑ ክብሎም it's not ፅቡቅ ኣይኮነን። And ፕሮፌሽናል ኣይኮነን እዩ። And ከማይ ኩኑ ክብሎም ኣይክእልነ። So መሓዛኻ ድያ ዋላ ካልእ ድያ ከዓኒ ኖ፣ እንድሕር ከም ዘይኮነ ግደፍዮ ገለ ክትብለካ። That's why ኩሉ ግዜ ይብል you have to be careful ንመን ትነግሮ ተኣሽምኻ ማለት እዩ። You have to be careful ንመን ትነግሮ። እንድሕር maybe ፍትሓት ኮይነን ግደፍዮ ክብላኻ ክእላ እየን። ኦኬ፣ እንድሕር you know ወላ እንድሕር ኣዕሩኽትኻ ሲንግል ጥራሕ ኮይኖም ኣታ ግደፋ እዚኣ እንታይ ምሳና ተኣሽሙ ክብሉኻ ክእል እዮም። ቅድሚ ሕጂ ተዛሪብና ነርና ብዛዕባ ሓዳር ገለ። So ክትብል ኣለካ ማለት እዩ፣ ክትጥንቀቕ ኣለካ። So ከምዚ ዝበልናዮ ክንብል ኣለና ማለት እዩ። ምስቲ ፋሚሊ ድኸይድ ምስቲ ተኣሽሙ ተመክሮኻ ምልዋጥን ፅቡቅ እዩ። Yes, so ኩሉ ነገር ሲ ምስቲ ግዜ ክንከይድ ኣለና። ግን ከም ዝበልኮ ካልቸር ናትና ፅቡቅ ካልቸር ኣሎ። ገሊኡ ከዓኒ ዝኾነ ካልቸር ኢኻ ከም ዝበልኮ ናይ ኣሜሪካ ገሊኡ ፅቡቅ ኣሎ፣ ገሊኡ ሕማቅ ኣሎ። እቲ ፅቡቅ ንወስዶ፣ እቲ ሕማቅ ከዓኒ ንዓቶም ንገድፈሎም። ኢቭን ዋላ እቶም ኣሜሪካውን እኳኒ፣ ዋላ እቶም ኣሜሪካውያን እኳኒ እቲ ስቴሪዮታይፕ ኣሜሪካ ንብሎ ማለት እዩ፣ ኣሜሪካ ንብሎ እቲ ስቴሪዮታይፕ ኩሉ ፊት ኣይገብርዎን እዮም፣ ራይት? ኩሉ ፊት ኣይገብርዎን እዮም። ኩሉ ኣሜሪካዊ ፒሳ ጥራሕ ክበልዕ ኣይውዕልን እዩ። ኖ፣ ከመይ ዝበሉ ተኣሽም ባዕሎም ኩክ ገይሮም ደብሉ ኣለዎም ኩሉ ነገር ማለት እዩ። ኩሎም ኣሜሪካውያን ተኣሽሙ ይኮነን። ኩሎም ቶም ሰብኣይን ሰበይትን ተኣሽሙ ይብሉ፣ ኩሉ ነገር ሼር ይገብርዎ ወይ ከዓ ገለ ኣይኮነን። ኖ፣ ነናቱ ተኣሽሙ ኣለዎ። እቲ ስቴሪዮታይፕ ኣነ ሓበሻ ሓበሻ ንብል ንኽእል ኢና፣ ግን ኩሉ ከምኡ ኣይኮነን። ዋላ ኣብ ዓድና ከለኹ I remember፣ ኣነ ይዝክረ ንእሽተይ ከለኹ ሓደ ሰብኣይ ነይሩ፣ ግን እቲ ያንግ ወዲ እዩ ነይሩ። ኣብቲ ካንሸሎና ነታ ሰበይቱ ይሕግዛ ነይሩ መብዛሕትኡ ግዜ። ግን እሱ ተማሂሩ እዩ፣ ናው ይርድኣኒ ኣሎ ማለት እዩ። ተማሂሩ እዩ። ዋላ እታ ተኣሽሙ ነቶም ደቁ ይሕግዞም፣ ዋላ ንዓና ከማን፣ ንሕና ከማን ኣይሲ ኣነሲ ኣቦ ዘይብለይ ኢና ማለት እዩ። ዋላ ንዓይና ሓፍተይ ንረድኣና ነይሩ ገለ ምስቶም ደቁ ገይሩ ማለት እዩ። ከምኡ ከዓኒ ነታ ሰበይቲ ዋላ ይሕግዛ ማለት እዩ። ሓደ ሓደ ግዜ ኣብ መፅሓፍቲ ርእዩ ከምዚ ኩክ ግበሪ፣ ከምዚ ሄልቲ ዝኾነ። ሕጂ ንዓይ ዋላ ሽዑ ንእሽተይ እየ ነይረ፣ anyway ኣይብልን። ሕጂ ግን ተማሂረ፣ ዋው፣ ሕጂ ይርድኣኒ ኣሎ ማለት እዩ። ተማሂሩ ስለ ዝኾነ ግና ኣብቲ ካንሸሎ እንታይ ትብል፣ ሰበይታይ ክትብላ ትኽእል ወይ ከዓ እንታይ ገለ ክትብል ትኽእል። ግን እዚ ፍልጠት ስለ ዝነበሮ እዩ ማለት እዩ ከምኡ ደብል ነይሩ፣ ራይት? ንዓይ ከማን ከም ዝበልክዎ ሲ ሕጂ ስለ ዝተማሃርኩ እየ ብከምኡ ቢላ ማለት እዩ። ኦኬ፣ so ኣብቲ ደቅና ክርእዩና ከለዉ ከዓኒ ተኣሽ ማለት መብዛሕትኡ ግዜ ሰብኣይ እንድሕር ሓጊዝዋ ንሰበይቲ ከምዚ ሕማቅ ክብል ክእል እዩ፣ ከምዚ ድኻም፣ ድኽመት ክረአ ክእል እዩ። ግን that's not true። ከመይ ገይሩ ድኽመት ይኸውን? ሰብ እንድሕር ድፈልጦ ነገር እንድሕር ይገብር ኣሎ፣ it's not all what it is about። ከምኡ ዶ ኣይኮነን? እንድሕር ትፈልጦ ኮንካሲ ምስ ካልእ ሼር ክትገብሮ ኣለካ፣ ራይት? እንድሕር ሼር ዘይገብርካስ what's the point ኣብዚ እንድሕር ስቕ ኢሉ ኮይኑ? ኦኬ፣ so እቲ ሰብኣይ እንድሕር ኩክ ገይሩ ይኽእል ኮይኑ ወላ ዝኾነት ነገር ካልእ እንድሕር ይፈልጥ ኮይኑ እንድሕር ምስታ ደቁ ድዩ ከም ዝበልናዮ ብቀዳማይ ከዓ ኢልና we're all supposed to, we're all called serve ክንገብር፣ ራይት? ኩልና ሰርቭ ክንገብር ኢና ተቢልና ማለት እዩ። እቲ ሰርቪንግ ከዓኒ እቲ ምግልጋል፣ ክነገልግል ኢና ተፀዊዕና ኩልና ማለት እዩ። ተዝማረ ካበይ መፂኻ ካበይ ኣቢልካ ክነገልግል። So እቲ ምግልጋል ከዓሲ ካብ ገዛና ክጅመር ኣለዎ ኢለ ነይረ ብቀዳማይ። The same thing፣ ካብ ገዛና ክጅመር ኣለዎ ማለት እዩ። ኩሉ ኣብ ገዛና እንድሕር ደይነገልግል ኮይና ደገ ወፂና ምግልጋል ወይ ንካልኦት ከምዚ ምባል ገለ ነገርሲ ብዙሕ ኣይብልኒ ማለት እዩ። ብኣርኣያ ኣርኣያ ክንከውን ኣለና ማለት እዩ። Okay, let me see. Let me see. And then ከም ዝበልኩ እቲ ግዜ ክንብል ኣለና፣ ምስ ግዜ ክንካይድ ኣለና። Oh, I didn't know that. ኣሰብ፣ ሃይ ሳባ። ኦኬ፣ ኣይፈለጥክን ነይረ። ኣብ ካልእ፣ ኣብ ምንታይ ኢኻ ትብል? ሰብኡት ፀብሒ ይገብሩ እዮም። ኦኬ፣ that's good. Yeah, so I mean ኣለዉ ድገብሩ ማለት እዮም። ኣብ ሓደ ሓደ ቦታ ተኣሽሙ እዩ፣ እቲ ኖርማል ማለት እዩ፣ ብኖርማል ተብላ። ኣብ ሓደ ሓደ ግን ከምዚ ተኣሽሙ እዩ፣ ከም ሰበይታይ ክብል ይኽእል ገለ። ግን እቲ ብጣዕሚ ዘሕዝን፣ because እቲ ሰብ እቲ ሲ ፕሮፌሽናል ሸፍ ክኸውን ይኽእል ነይሩ፣ ግን because ፈሪሑ ወይ ገለ ክብል ይኽእል ማለት እዩ። ኦኬ፣ ኤኒወይ፣ ኣብዚ ሕጂ ግዜ ከዓ እሞ እዞም ያንግ ፒፕል፣ እዞም መንእሰያት፣ ገለ መንእሰያት እንድሕር ከምኡ ብሉ ኣለዉ ኣብ ወፃኢ ሞኒ፣ እቲ ካልእ ነገር እዩ ማለት እዩ። ኦኬ፣ ስፔሻሊ ከም ዝበልክዎ ብሳዋን ገለን ሓሊፎም ስኢታት ተማሂሮሞ ገለ ኣብዚ እንድሕር ነብሶም ከማን ክኽእሉ ዘይክእሉ ወይ ምስ ሰበይቶም ኮይኖም ድዮም ምስ ገርልፍረንድ ኮይኖም ድዮም እንድሕር ክገብሩ ዘይክእሉ ማለት እዩ፣ እንዳኸኣልዎ ከለዉ እንድሕር ክገብሩ ዘይክእሉ ኮይኖም፣ then እቲ ዝተምሃርካዮ ሲ መጥፋእ ማለት እዩ። ኦኬ፣ that's basically እቲ ዝተምሃርካዮ ሲ ብላሽ ይኸይድ ኣሎ ማለት እዩ። Doesn't matter ኣብ ሕማቅ ግዜ ዲኻ ተማሂርካዮ ኣብ ፅቡቅ ግዜ፣ እቲ ዝተምሃርካዮ ሲ ኣይትጥቀመሉ ንሓደ ኣለኻ ማለት እዩ። መኪና ምዕራይ? Hey, መኪና ምዕራይ? Sure, መሃረኒ። I would love that, by the way. Meb, go ahead, መሃረኒ። I would love that. Trust me, ናብ መካኒክ ከይድና ኣሽሓት እዮም ዘብሉና። ሰበይቲ እንድሕር ሪኦም መካኒክ ኣይትፈልጥና ኢሎም ብዙሕ፣ ዋላ ደይብላ ነታ መኪና ሕማም፣ እዚ ኣለዋ፣ እዚ ኣለዋ፣ እዚ ኣለዋ ኢሎም እዮም ደብልኻ። So እንድሕር ተማሂረ, that would be good for me. እንድሕር ተማሂረ መኪና ባዕለይ ከብላ ማለት እዩ። That's gonna be ፅቡቅ ንዓይ ማለት እዩ። ደው ኢለ ከዓ ኣብ ገለ ደው ኢለ ከዓ ባዕለይ የዕርያ ካብ ኣሽሓት ሂበ ተኣሽሙ ድብል ማለት እዩ። That's a good skill to have. የንብበ ኣለኹ ሕጂ። I'm reading your comments. But anyway, ካልእ I'm thinking, let me know ብዙሓት። Oh, ካልእ, okay, another one, ካልእ ድሪኣ ነበርኩ ብዙሓት ማለት እዩ። Like I said, 90%, 99, መብዛሕትኡ ግዜ 99% ፅቡቅ ነገራት እየ ብዚ ድብል ማለት እዩ። It's okay to have ተኣሽሙ። Like I said, it's okay, it's healthy to have ካባኻ ዝተፈለየ ደብል ማለት እዩ። Okay, it's okay. ኣብዚ ብዙሕ ተኣሽሙ ነይሩ። That's why I said, "Well, this is very interesting." More ክሰምዕ ማለት እዩ። ካልእ ደበልክሎ እዚ ብዙሓት ነይሮም ኣብኡ ብዛዕባ, you know, ከም ዝበልኩም ኣነ I'm not ናይ ፖለቲካ ናይ ሃይማኖት ገለ ኣይኮኑን። ብዙሕ ነይሩ ግን ኣብዚ ብዙሕ ተኣሽሙ ናይ ባይብል የእትዉ ነይሮም። "Oh, well, ናትና ሃይማኖት ናትና ባይብል" ገለ ነገር የእትዉ ነይሮም ኣብዚ። I thought that was interesting. I said, you know, it's a good thing. እዚ መፅሓፍ ቅዱስ ባዕልኻ ኣንቢብካ ክትክእሎስ ፅቡቅ ነገር እዩ። ስለምንታይ? Knowledge is power. ምፍላጥ ሲ ንዓኻ ፍሪደም ይድበካ ማለት እዩ። ባዕልኻ እንድሕር ፈሊጥካዮ፣ ዝኾነ ሰብ "ኦ መፅሓፍ ቅዱስ ከምዚ ኢሉ፣ መፅሓፍ ቅዱስ ከምዚ ኢሉ" ክብለካ ክእል እዩ። እንድሕር "ኣርኤኒ ኣብኣ ኣበይ ኣላ" ኢልካ ግን "ኣርኤኒ" ኦኬ እንድሕር ኢልካዮ ንዓኻ ፅቡቅ ተኣሽሙ ማለት እዩ። ሰብ ብዙሓት ይብሉ ነይሮም ማለት እዩ። I shouldn't say ብዙሓት፣ ቁሩብ ድብሉ ነበሩ ማለት እዩ። "You know, the Bible says," sometimes ይብሉ፣ "መፅሓፍ ቅዱስ ከምዚ ኢሉ ንሰበይቲ።" I said, "Oh, መፅሓፍ ቅዱስ ሰበይቲ ኣብ ክሽነ ኮፍ ኢላ ትብል ኢሉ ወይ ካብ ገዛ ከይትወፅእ ኢሉ፣ ተኣሽሙ ንሰበይቲ ጥራሕ ኩሉ ነገር ክትገብሮ ኣለዋ ናይ ገዛ ኢሉ? I don't know what verse is that. ኣበይ እታ ቁፅሪ ክንደይ፣ ኣበይ ክንደይ?" You know, I said, "Okay, let me know because I can read." ክንብብ ይኽእል እየ። ባይብል ኣለኒ ዋላ ሎሚ እሞ ኣብ ኢንተርኔት እውን ኣሎ። I would love ክመሃራሳሲ ተኣሽሙ። We have to challenge sometimes. ኣበየላ ኣብ መፅሓፍ ቅዱስ ኣበይ? Okay, I didn't see መፅሓፍ ቅዱስ that says ሰበይቲ ኩሉ ነገር ክትገብሮ ኣለዋ። I didn't see መፅሓፍ ቅዱስ that says ሰበይቲ ክትዛረብ የብላን፣ ሰበይቲ ቃል ኣምላኽ ክትብል የብላን ትብል ኣይሰማዕኹን ኣይረኣኹን። እቲ ግዜን I always say እቲ ግዜ፣ okay፣ እቲ ግዜ ኣበይ ነይሩ፣ እንታይ ይብል ኣለዉ ክንብል ኣለና። እና ስቕ ኢልና ቨርስ ገለ ደይኮነ፣ ኦኬ። We have to learn ማለት እዩ። So ሰበይቲ she's not supposed to proclaim the good news ማለት እዩ። Did the Bible say ሰበይቲ is not supposed to proclaim a good news? I didn't see ወድን ጓልን ድብል ኣይነበረን፣ ሰብኣይን ሰበይትን ኣይነበረን። We're all supposed to share the good news, right? ሰበይቲ፣ ሰብኣይ፣ ጓል፣ ሰበይቲ ኣይበለን። We're all supposed to proclaim the good news, right? Right? So I was like, wait, ኣበይ ኣላ ደኣኒ? ኣበይ verse? Please let me know ኣብዚ። I would love to learn. ክመሃር ኩሉ ግዜ open እየ ኣነ። Let me know ኣብዚ ንገሩኒ ማለት እዩ። Okay? You know, I'm not into, like I said, I'm not religion ገለመለ ኣይኮንኩን። ኩሉ ነገር ብፍቕሪ ትምህርቲ እንታይ ሽምን። So let me know ኣብዚ ማለት እዩ። እቶም ከምኡ ድበልኩም፣ what verse does it say ሰበይቲ ክትዛረብ የብላን፣ ሰበይቲ ናይ ቃል ኣምላኽ ክትምህር የብላን ድብል? ኣበይ? ወይ ኣብ ኩሉ ከዓኒ፣ ኣብ ሓደ እንድሕር ከምኡ ኢሉ፣ ኣብ ካልእ እውን explain ይገብረልካ እዩ መብዛሕትኡ ግዜ። Okay? ካልእ ከዓኒ ሰበይቲ ሲ፣ ከም ዝበልኮ ናይ ሰበይቲ ስራሕ እዚ እዩ፣ ናይ ሰብኣይ ስራሕ ኢሉ ድነግረና ኣብ መጽሓፍ ቅዱስ። I would love ክመሃራ ሳሲ ይደሊ እየ እንድሕር ትነግሩኒ ኮንኩም ማለት እዩ። እታ ቁጽሪ ንገሩኒ እሞኒ፣ ክመሃራ ማለት እዩ። ሓደ ሓደ ግዜ እቲ ንሰምዖ ሲ we have to ክንሪኦ ኣለና ማለት እዩ። Especially ብታሽሙ ብቃል ኣምላኽ ዲ ብገለመለ እንድሕር መጺ ማለት እዩ። Where is it? ሓንቲ ባይብል እያ ደላትና፣ ሓንቲ መጽሓፍ ቅዱስ ኣላትና, right? እንድሕር ሕቶ ኣሎ፣ እታ ቁጽሪ ንገረኒ። You know, ሎሚ just ቁጽሪ ንገረኒ፣ I'll go and ክሪኦ እየ ማለት እዩ። ክነንብቦ ንኽእል ኢና። So, thank you. Yes, ኣይረኣኹን። Everybody is፣ ኩልና ንቃል ኣምላኽ ክንብል ኢና ድግባኣና። Thank you. Thank you. Yes. So, it just ብዙሓት ማለት እዩ። ከም ዝበልክዎ ኣገልግሎት ካብ ገዛና ክጅምር ኣለዎ። Okay? ኩሉ ግዜ ኣገልግሎት ካብ ገዛና ክጅምር ኣለዎ። ምስቶም ንፈትዎምን ምስቶም ምሳና ዘለዉ ኣብኡ ድጅምር። Okay? እቲ ብታእሽሙ ክነብል ኣለና። ኣርኣያ ክንከውን ኣለና። We have to lead by example. Not ጥራሕ፣ "ኦ፣ እዚ ለየ እሞ፣ እዚ ታእሽሙ" ዘይኮነ፣ ብኤግዛምፕል ማለት እዩ። We have to lead by example ማለት እዩ። ከም ዝበልኮ፣ ንቆልዑትና ንዝመጽእ ዘሎ ወለዶ፣ not ጥራሕ ንሕጂ ማለት እዩ። ፊልጶስ, thank you. Thank you. Herur, is it? Yes, ኩልና ሓደ ኢና። And መጽሓፍ ቅዱስ, we're supposed to be helpmate. ተሓጋገዚ ኩልና ማለት እዩ። Helpmate. ክንተሓጋገዝ ኣለና። And it also says, ነንሕድሕድና ነቲ ሰብኣይና ድዩ፣ ነቲ ሰበይትኻ ድዩ፣ ወላ even ጎረቤትካ ከም ነብስኻ ኣፍቅሮ ይብለካ። እንድሕር ከም ነብስኻ ተፍቅሮ ኮንካ ንኻልእ ሰብ፣ ከምታ ንስኻ ትሓስባ፣ ከምታ ትደልያ ዘለኻ፣ እሱ እውን ከም ድደሊ፣ ከም ክተብል ኢኻ ማለት እዩ። You're gonna understand፣ ክርድኣካ እዩ ማለት እዩ፣ ብኸምኡ እንድሕር ርኢኻዮ። ግን ሓንቲ ምንጥል ኣቢልና ካብኡ ክንጥቀመሉ፣ ንነብስና ክንጥቀም ኢልና፣ it's not fair ማለት እዩ፣ ንኹሉ ሰብ ማለት እዩ። ንሰበይቲ ድዩ፣ ንወዲ ድዩ፣ ንጓል፣ ንኹሉ ሳሽም ማለት እዩ፣ እንድሕር ክንብል ኮይንና። Anyway, that's all I have to say. I think ካልእ that's my comment ማለት እዩ፣ እቲ ርእይቶይ ነቲ ድረኣኽዎ ማለት እዩ። ካልኦት if you want, let me know ኣብዚ እንድሕር ክተብሉ ደሊኹም። ናትኩም ርእይቶኹም፣ ናትኩም ርእይቶ እዩ። እዚ ድነግረኩም ዘለኹ ናተይ ኣተሓሳስባ ከመይ ይሓስብ ይነግረኩም ኣሎ። እቲ ንስኻትኩም ኣብኡ ትጽሕፍዎ ከዓ ናትኩም ኣተሓሳስባ ይነግረኒ ማለት እዩ። ካበይ ትመጹ ኣለኹም፣ ኣተሓሳስባኹም ኣበይ ኣለኹም፣ ከመይ ይነግረኒ። So that's it. Open ኮይነ ናተይ ኣተሓሳስባ ይነግረኩም። ንስኹም ከዓ the same thing። ኩልና ነናትና right ኣለና ማለት እዩ። ነናትና፣ we have freedom and right ነናትና ክንብል ማለት እዩ። And it's okay። ጽቡቕ እዩ ከምኡ። It's a healthy. Thank you. Right vision. Right vision it is. Yes, I like, that's a right vision you're talking about. Right vision. Let me see. Anyway, thank you all. And please let me know. Comment ግበሩ። ካልእ እንድሕር ኣለኩም, explain to me. ከም ዝበልኩም እንድሕር መጽሓፍ ቅዱስ ትዛረቡ ኣለኹም, go ahead, let me know ኣብኡ። ክመሃር, I'm always ኩሉ ግዜ open እየ ክመሃር ማለት እዩ። and culture ወይ ዝኾነ culture ክትብል ከለኻ explain to me what do you mean culture? ናትካ culture ክትነግረኒ ኣለካ ማለት እዩ። ሃይ ራህዋ፣ ወዲእና ኢና ሕጂ፣ but you can watch it ረእያ። So let me know culture ክትብል ከለኻ ሲ ናይ ምንታይ፣ ናይ ገዛኻ culture ዲኻ ትብል ኣለኻ፣ ናይ community ናትካ culture ዲኻ ትብል ዘለኻ፣ ብኸመይ ከትመፅእ ኣለኻ፣ religious wise ዲኻ ትብል ዘለኻ ዋላ ብኸመይ ትመፅእ ኣለኻ? You have to ክትገልፅ ኣለካ። Just not oh culture ናተይ ከምዚ እዩ። That's just a cop out. That's just excuse ጌርካ ምባል እዩ ማለት እዩ። Okay, what is it? What exactly? Okay ማለት እዩ። Let me, you know, explain to me. ኣረድኣኒ ብኸመይ ትመፅእ ኣለኻ ወይ ብኸመይ ትመፅእ ኣለኺ ኣረድእኒ ማለት እዩ። Culture ናትና ፅቡቅ ነገር ኣሎ፣ ብጣዕሚ ፅቡቅ። Like for example ናትና culture we have ናትና መግቢ ኣለና ማለት እዩ። By the way ብዛዕባ መግቢ ከማን ተዛሪብና ነርና ብቀዳማይ ምስ መብ ንእሽተይ። ናትና ብጣዕሚ healthy ዝኾነ፣ healthy, help me out, ናይ ጥዕና ተኣሽሙ ናይ ጥዕና ዘለዎ መግብታት ኩሉ ኣለና, right? Okay, ኩሉ ፅቡቅ ኣለና መግቢታት። ስለምንታይ እቲ መግቢ ናትና ማለት እዩ። ስለምንታይ ኩሉ organic እዩ። ኩሉ ባዕልኻ ኢኻ መብዛሕትኡ ግዜ you know ጎረቤትካ እዩ ደብሎ ደሎ ደብቁሎ ደሎ ወይ ባዕልኻ ተብቁሎ ኣለኻ። ኩሉ ነገር healthy እዩ። Okay, ዋላ እንጀራ ከማነ ባዕልኻ ከይድካ ተጥሕኖ ኩሉ ነገር, right? Healthy እዩ። That's good ተኣሽሙ። ኣብዚ መፂና ግን እንጀራ is not healthy. ኣብዚ ዓዲ እንጀራ is not healthy. ኣብ ዓድና ጣፍን ተኣሽሙን ኩሉ ነገር ኩሉ ባዕልኻ ኢኻ ትገብሮ። ኣብዚ ዓዲ ግን okay እንጀራ መብ I love it. Yes, that's a good idea. That's a good story ክነግሮም እየ። Okay, anyway ኣብዚ ዓዲ ግን ስለምንታይ እንጀራ ሕማቕ? Okay, እንጀራ healthy ዘይኮነ፣ ጥዕና ዘይብሉ። ኣብ ዓድናስ እንጀራ ጨው ይኣትወ ድዩ? No ጨው። ኣብዚ ግን ጨው የእትውሉ፣ ገለ የእትውሉ። ንሕና ኣብ ዓድና ክነብሎ ኣጥሒናዮ ታሽሙ ኣጥሒናዮ ሓርጭ ሲ ዓመት ኮፍ ኣይብልኒ, right? ናይዞም ዓዲ ግን ዋላ 2 ዓመት ኮፍ ይብል, right? ስለምንታይ ገለመለ ገይሮም ኣብኡ። ኣብ ዓድና ዓመት እንድሕር ኮፍ ኢላስ ክትሕስኽ እያ, right? Right, ከምኡ እዩ ዝግብኦ ከዓ፣ ከምኡ እዩ ዝግብኦ። ኣብዚ ግን ስለዘይ ከምኡታት ስለ ዘይኮነ ገለመለ እንዳገበሩ ገለ ዓመት ዋላ 2 ዓመት ኮፍ ይብል። ሕጂ እንታይ ይገብረና ኣሎ እሱ? ናብ ካልእ ሕማም የብፅሓና ኣሎ። ሰይሲ ናትና ፅቡቅ ነገራት ኣሎ፣ እሱ keep ንገብሮ ማለት እዩ። The same thing I like ናትና traditional clothing ማለት እዩ። ንሕና መን ምዃንና መንነትና ድነግር ማለት እዩ። I'm always proud ብከምኡ ማለት እዩ። ኣለና ማለት እዩ፣ ናትና መን ምዃንና ደብል ማለት እዩ። ካልእ ብዙሕ ነገራት ኣሎ ማለት እዩ ብዛዕባ culture ና። ግን ገሊኡ ከዓኒ ዘይጠቕመና እውን ኣሎ። ኣብዚ መፂና ዘይጠቕመና እውን ኣሎ። For example ኣብ ዓድና እንድሕር እንጀራ ንግሆ ንግሆ ትበልዕ ነርካ ፅቡቅ healthy እንጀራ እዩ። ኣብዚ ግን ኦ culture ይ ናተይ ኢልካ እንጀራ እንድሕር ንግሆ ንግሆ ትበልዕ ኣለኻ፣ ጨው ደለዎን ተኣሽሙ ደለዎን፣ guess what? Hypertension is gonna be going up, you know. ሽኮር ድዩ ዋላ ደም ብዝሒ ድዩ ገለመለታት ብዙሕ ከምኡታት ብዙሕ ኣሎ። ኣብዚ እቲ መግቢ ንበልዖ እዩ ከምኡ ዝገብረና። እንደና walk ኣይንገብርን ኢና። ኣብ ዓድና ሲ ብምስኣን ድዩ ስእነት ድዩ ዋላ ገለ ድዩ ብታሽሙ መኪና ብዙሕ ታሽሙ ደብልና ኢና። ኣብ ኩሉ walk ኢና ንገብር። እሱ ንባዕሉ ፅቡቅ እዩ ንጥዕናና, right? ኣብዚ ግን ካብ መኪና ናብ መኪና ሰብ ብዙሕ ተኣሽሙ ኣለና ማለት እዩ። So ክንፈልጦ ኣለና ኣየናይ ይጠቕመና ኣየናይ ኣይጠቕመናን እዩ። Anyway, let me tell you one story and then I will go. ናይ መብ ማለት እዩ፣ ናይ ሓንቲ how do you say story፣ ታሪክ ድበሃል፣ I don't know ናፅንፅዋይ። But anyway ዓድና ከይደ ከለኹ 2009 ምስ ሓፍተይ ከይደ ነበረ graduate ምስ ገበርኩ grad school ማለት እዩ። ኣብኡ ከይደ ኣብቲ ዓዲ ማለት እዩ፣ ከይደ ኣብ ዓዲ ከይደ ኣብቲ ሃገረሰብ ማለት እዩ። ከይደ ኣብቲ ናይ garden፣ ናይ grandma garden ናይ ናተይ ዓባየ፣ ናተይ yeah ዓባየ፣ how do you say grandma፣ ዓባየ ኣደይ whatever ማለት እዩ። ከይደ ኣብቲ ናይ ገደና ከይደ ማለት እዩ። ከይደ ኩሉ ሪኦዮ ማለት እዩ። ኣብቲ ታሽሙ ንእሽተይ ግራት whatever ገደና ታሽሙ ሪኦዮ። ዕፉን ነይርዎም፣ ኣድሪ ነይርዎም፣ ታሽሙ ኩሉ ነገር ኣድሪ ኮሚደረ፣ ሽጉርቲ፣ ኩሉ ነገር ኣብኡ ተብል እያ ነይራ። ዋላ ንእሽተይ ከለኹ እሱ ይብለኒ ማለት እዩ። ኩሉ ግዜ ከይደ ሕጂ ካብዚ እንታይ ኮይነ፣ "Wow, this is organic፣ ብጣዕሚ ኩሉ ነገር" ኢለ ማለት እዩ። ዋላ እቲ ኣድሪ ዓንቢቡ ገለ ማለት እዩ። I think ኣብ ዓድና እንድሕር ዓንቢቡ ሕማቕ እዩ ገለ ማለት እዩ፣ right? Anyway፣ ከይደ ኣብኡ ኣነ እንታይ ገይረ፣ and ዘይቲ ገዚእና ገለ ኣነን ሓፍተይን ማለት እዩ፣ ያንግ ኢና ነርና። But anyway፣ ገዚእና ከይድና እንታይ ገይረ፣ ከይደ ካብ ኩሉ ማለት እዩ፣ ዋላ ዕፉን ዲ ገለ ካብ ኩሉ ኣቢለ ማለት እዩ፣ ፍረሽ ማለት እዩ። This is fresh, you know፣ ሓድሽ ካብ ኩሉ ማለት እዩ። ቀንጢበ ገለ ሱፕ ክሰርሕ ኢለ ሱፕ ሰሪሐ፣ and ፓስታ ገይረ ኣሎ፣ and what else? ዓደስ ቁሩብ ገይረ ኣሎ ማለት እዩ። Okay, so for me ንዓይ እንታይ ነይሩ? Well, let me say፣ ንዓኣቶም ክርእዩኒ ከለዉ እቶም ስድራ እንታይ ኢሎምኒ፣ "እዋይ ኣቲ እንታይ ኸ ትገብሪ ዘለኺ? እንታይ ትሰርሒ ኣለኺ?" ኢሎምኒ ማለት እዩ። "እንታይ ትሰርሒ ኣለኺ? እዚ ዕፉንሲ ኣብ ፀብሒ ኣትያ?" You know፣ ሰሓቅ፣ you know፣ እንታይ ሽሙ፣ "እዋይ እንታይ ተርእየና ኣላ? ዕፉንሲ ኣብ ፀብሒ ኣትያ?" Because remember፣ ሱፕ ይሰርሕ ኣለኹ፣ looks like ፀብሒ እዩ ድመስል፣ right? ኩሉ ነገር ሓምሊ፣ ኮሚደረ፣ ኩሉ ብሓንሳብ ገይረ ማለት እዩ። ሕጂ ንሳቶም ገሪምዎም እዩ። "Oh my God፣ እንታይ ኣትሰርሕ ደላ?" ገለ ኢሎም ማለት እዩ። Okay፣ ኣብ ዓዲ መስከድኩ and እንጀራ ጌርና ኣይኮንና እንበልዖ ነርና፣ right? I said, "Okay, this is soup" ናይ ግራማ ማለት እዩ። ሕጂ "Oh my God፣ እንታይ ትገብር ኣላ?" ኢሎም። ኣነ ሕጂ ኣረኣእያ፣ listen፣ ኣረኣእያ ሕጂ ኣነ ክሪኦ ከለኹ ነቲ ገደና ኩሉ what I see is ካብዚ ከይደ organic free, there's no organic free ብዛ ዓዲ። ንኦርጋኒክ ኢልና ብዙሕ ገንዘብ ነጥፍእ፣ right? Free organic, oh my God, this is fresh as it could be, nothing ሕማቕ ዘይብሉ ገለ ኢለ ኩሉ ምፅአ ማለት እዩ፣ ሓፃፂበ ገለ ቢለዮ፣ right? እሳቶም ካ "እዋይ እንታይ እትገብር ኣላ? እንታይ ሓዋዊሳ ተብል ኣላ?" Right? ኣነ free organic healthy soup፣ ንኩሉ ነገር ፅቡቕ ማለት እዩ፣ and free. Did I say free? Okay ኢለ ማለት እዩ። እሳቶም ካ "እዋይ ጓል ሞገስ እንታይ ኢኻ ተብልዕና ሎምስ?" ገለ እናበሉ ማለት እዩ። ግን ኣብ መወዳእታ ግን እንታይ ገይሮም? "Okay፣ ሕጂ ረእይዎ እሞ ጣዓምዎ" ኢሎም ማለት እዩ። Okay፣ ጣዕምዎ ኢሎም። "እዋይ እዚ ደኣ ጥዑም" ገለ ማለት እዩ። "እዋ ናይ ኣሜሪካ እዚኣ" ገለ እናበሉ በሊዖማ ማለት እዩ፣ right? And they were really ተኣሽሙ። Yes፣ ንዓኣቶም it was weird, okay? ዕፉንስ እንታይ ክገብር እዩ ብፀብሒ ድኣቱ፣ right? ኣብ ፀብሒ ዕፉን ኣይብልን እዩ፣ because ሪኦሞ ስለ ዘይፈልጡ፣ ልምዲ ስለ ደየለ ንዓኣቶም ተኣሽሙ እዩ ነይሩ፣ right? ግን ንዓይ ከዓ ኣረኣእያ ስለ ዝተምሃርኩ ንኩሎም ተኣሽሙ ኢለ። ሽዑ እንታይ ሓሲበ? ዋ እሞ ከምዚ ገይሮም ከይበልዑ፣ ከምዚ ገይሮም sometimes maybe that's why ጥሜት ኣሎ ኢለ እምበር ኣብኡ ከሎሲ እንድሕር ኩሉ ነገር ኣብኡ ኣለካሲ ካብ ዓንቢቡ ገለ ኩሉ ነገር ዋላ ዓንቢቡ ከሎ ዋላ ገለ ኩሉ ነገር ኣልጊሰ ነቲ ኣድሪ ገለ it was the best soup ማለት ሰሪሕና። Okay፣ ግን እቲ ኣረኣእያና ማለት እዩ። Alright፣ so ኩሉ ግዜ ዋላ ካብ ዝመፂኹም መብሓወይ ዋላ ዓዲ ከይድካ ሱፕ እንድሕር ትሰርሕ ኣለኻ or something፣ "እዋይ እንታይ ደኣ እዩ ዝገብር ዘሎ?" ይብላኻ። ወይ ከዓኒ "ዋ ካብ ኣሜሪካ መፂእኳ ከምዚ ዝገብር ዘሎስ ዋላ ንሕና እባ ከምኡ ጌርና ክንሰርሕ ክንፍትን" ክብሉ ይኽእሉ እዮም፣ right? ግን እቲ ናትካ እቲ ንሕና ሼር ንገብር እቲ ንፈልጦ፣ right? እሳቶም ከዓኒ በቲ ረኣእዮኦም ክብሉና ክኽእሉ ማለት እዮም፣ right? So anyway, the moral of the story፣ ንሕና እንድሕር ተማሂርና ዝኾነ ነገር ዝጠቅም ነገር ሼር ንገብሮ ምስ ካልኦት። እሳቶም ይወስድዎ ድዮም ኣይወስድዎን ድዮም ናቶም ታሽም ናቶም ቾይስ እዩ ማለት እዩ፣ ናቶም ሓላፍነት እዩ ማለት እዩ። ኩሉ ግዜ ከዓ ሰብ ግዜ የድልዮ እዩ። Of course, you know፣ ከምዚ ዝበልኮ ኩሉ ግዜ ግዜ ንቕበለሉ ኣሎ፣ ንህበሉ ኣሎ፣ ንመሃረሉ ኣሎ፣ ንምህረሉ ኣሎ ኩሉ ግዜ። So, you know፣ እዚ ኩሉ ድምህሮ ዘለኹ ስለ ዝተምሃርክዎ ሼር ድገብር ኣለኹ። ተበዝ ግዜ ኩሉ ግዜ ክንመሃር ክንክእል ኣለና፣ ዋላ ካብ ንእሽተይ ድዩ ዋላ ካብ ዓቢ ድዩ ካብ ኩሉ። Anyway, thank you so much, everybody. Thank you ነቲ ናትኩም ኦፒኒየን፣ እቲ ናትኩም ኩሉ ነገር ማለት እዩ። Thank you ኣድሓኖም፣ thank you. No, I really thank you. I'm always blessed. ኩሉ ነገር ይመሃር ምሳኻትኩም። መብ, thank you. I can't wait to hear more from you. Please share. እንድሕር ዝኾነ ነገር እንድሕር ትፈትውዎ ነገር ትገብርዎ ወይ ፅቡቕ ነገር እንድሕር ተብሎ ኮንኩም please share. And ኩሉ ግዜ ከዓ ይርኢ ሕጂ ብዙሓት ይጅምሩ ኣለዉ ሼር ክገብሩ እቲ ድፈልጥዎ ድዮም እቲ ዋላ ሓካይም ኮይኖም ድዮም። ሓደ ጠፊእኒ፣ እዚ ኣማኒኤል ሓደ ጀሚሩ ኣሎ ሓውና ናይ ትምህርቲ ክህብ ማለት እዩ። ናይ he's a doctor. MD ዶክተር ማለት እዩ ጀሚሩ ኣሎ። ፕሊዝ ካብኡ ንምሃር። ሓውና ጋ ጠፊእኒ ሽሙ፣ ጎይቶኦም፣ ሓውና ጎይቶኦም እውን ሕጂ ጀሚሩ ኣሎ። ኢንግሊሽ ንትግርኛ ስፒከርስ ኢንግሊሽ ከመይ ገይሩ ኣደማምፃ ኩሉ ነገር ገይሩ ይምህረላ ኣሎ ማለት እዩ ክእለቱ። So ፕሊዝ ንምሃር፣ ካብ ነንሕድሕድና ንምሃር ማለት እዩ። So I thank you ኩሉ ሰብ ዝጅምር ዘሎ። Please keep going and ካልኦት ከዓ hopefully ይመፁ ማለት እዩ። Okay, alright, thank you all. ክገድፈኩም እየ። It's ፅቡቅ እዩ outside ዘሎ, so let's enjoy it. ከይደ ምስ ደቀይ ምስ ሰብኣይ enjoy ክንገብሮ ኢና። So thank you all and thank you for spending time with me. መፂኹም ምሳይ ግዜኹም ምሕላፍኩም የቐኒየለይ። Alright, bye bye.